ኣደይ ሓላለይ መዕረፊ ጽላል፣ ናይ ሓዋሩ ደንበይ ምድረ መዋእለይ። ዓረቡስ እንካ ዓሪብካ ኢኻ። እቲ ጓል ገሬ፣ ዘካርያስ፣ ደኺምኩም ድኹም? እንታይ ድኻም እንታ ወዲ ሸኽ? ናይ ዓመታት ድኻምና ዝርዝር ፍረ እኮ ኢና ርኢና። ናይ ብሓቂ፣ ኣብዚ ዘለናዮ 2020 ዓመተ ምህረት ክሳብ ክንድዚ ንስጉም ኣይመስለንን ነይሩ። ኣዝዮም ሓያላት መናእሰይ እዮም ፈርዮም። መናእሰይ ዓመተ 2020 ዝዓረበ ሕልና ዝሕድሱ ብሩህ ተስፋ ዘለዎም መናእሰይ እዮም። ኣይ ኸየ፣ ብተፈጥሮ ወዲ ሰብ ከምኡ እዩ። ነንዝሓደሰ እዩ ዝንእድን ዘሞጉስን። እምበርከ፣ እዚ ኩሉ ዜርና ዝረኣናዮ ፍርያቶም ኣይዓጀበካን? ንመሬት፣ ንባሕሪ፣ ንጠፈር ከይተረፈ ዝገብርዎ ዘሎ ምርምር ኣየዕገበካን? ኣንታ ከመይ ዝመሰሉኻ ፍጥረት ኢኻ? ሰንሰሎማይ፣ እንታይ ከ ከተውጽለይ ደሊኺ? ዶ ድማ ኸኣ? ኣየ ዓረቦ፣ ምስሊሲ ኣይነበረካ ይጠፍኣካ። ኣንኳይ ዶ ሕጂ ዕድመ ደፊእካ በርሲስካስ፣ መንእሰይ ከለኻ እውን። እሂ እሞ መንእሰይ ከለኹ። ኣጆኺ ኣይትፍርሒ ኑራ፣ ንወዲ ሰብ እንተሃብካዮ ናቱ፣ ሰብ ይሕጎስ እዝጊ ይፈቱ እንድዩ ዝበሃል፣ ሃብዮ ደኣ ናቱ። ብምስሊ እንተበልካ በትሪ ክሽነ፣ ብጉብዝና ኸኣ ኣልሕያ። ካን ንሱ እዩ መግለጺየይ? ዋ፣ ኣብ ስራሕ ስኻ ባኽርዳድ ኢኻ ኔርካ? ሓንቲ ጽብቕትኻ ኣብዛ ዘይነበራ ነብስኻ መግቢ ነቐዝ ኢኻ ኔርካ። ተእቱ፣ ተእቱ ወዲ ሓራም። እንታይ ዝበልዎ ደብዳብ እዩ ደቀይ? ኣብ ወራራት እኳ ክንድዚ ደብዳብ ኣይረኣናን። ዘይነበርካ እሞ ከመይ ኣቢልካ ክትርኢ? እንታይ ኮይነ ዘይነብር? ምሳኻ ዘይነበርኩን። ብስጋስ ኔርካ እወ፣ መንፈስካ ግን ኣይነበረን። ክልትም በሊ። ቀደሙስ ብደብዳብ ስጋ እዩ ዝብሳዕ እምበር መንፈስ ዶ ይብጀል ኮይኑ? ስጋ ናይ ምንባር ስስዕቲ እንተሕዲሩ መንፈስ ኣይረግእን እዩ። ዓረቦ! ኣያ ኸኣ እምበኣር ክስጥየኒ ጀሚርካ። ዘይናትካ ኣይሃበካን። ዶ? ሃየ በሉ፣ ኩልኹም ጎዛዝዩኒ። ባዕለይ ዘምጻኽዎ እዩ። ንዕርበታ ዝበልዕ ኢሉስ ሓራስ ነብሪ ትጠብው ድዩ ዝበሃል? ሃየ ዓረቦ፣ ካብታ ሰንኮፍ መስመርካ ገና ኣይተኣለኻን? ስማዕ ዘካርያስ፣ እቲ ዝበዝሐ ኣወንታይ ጎሲኻ ኣብ ሓንቲ ጌጋይ ሸንኮለል ኣይትበል። እታ ሓንቲ ጌጋ ትብላ ደለኻ ማዕሬኻ እንተንጋገያ እኮ እዛ ዘለናያ ኣይምሃለወትን። ኩሉ ማዕረ ኣይኮነን ኑራ። ከምቲ ደጋዊ ኣካላትና ውሽጥና እውን ይፈላለ እዩ። ከመይ? ከመይ ዝብል ለባም። ገለ ስሩዕ ቁመናን ክህልዎ ከሎ፣ ገለ ዘምባል፣ ገለ ኸኣ ጤግራር ይፍጠር። ውሽጣዊ ኸኣ ገለ ተባዕ፣ ገለ ፈራህ፣ ገለ ዓቃል፣ ገለ ዓቕሊ እንጣጢዕ፣ ዝጻወር ኣሎ፣ ዘይጻወር ኣሎ ማለተይ እየ። ሕጂ ንነብስኻ ምስ ኣየኖት ኢኻ ትምድባ? ቁመና እንተኾይንካ፣ ከምዚ ትርእዮ ዘለኻ ስሩዕ እዩ። ኣብቲ ውሽጣዊ ደኣ ንኺድ። እዋእ፣ ዳርጋ ምስ ኩሉ ይገጥም እየ። ትብዓት ኣሎ። ተባዕ እየ። ቁሩብ ሕይል ተይልሃኒ ኸኣ፣ እፈርህ። ከምቲ ዝሓለፈ ኖ፣ እቲ ኩሉ ጸላም ምሳኹም ሰጊረዮ ከብቅዕ ጽንቅር ምስ በለትኒ ግን ኣይተጻወርኩዎን። ግደ ሓቂ፣ እቲ ጸላም መሰልቸው እዩ ነይሩ። ብነብስኻ ዕሩብ ሕልና ኢኻ ነርካ። ዘካርያስ ዓረቦ ትብል ቅጽል ስም ከውጻልካ ከሎ እኮ፣ ኩሉ ኩነታትካ ሪኡ እኮ እዩ። ኣይትዓብየካ፣ ኣይትንእሰካ፣ ማዕሬኻ እያ፣ ዓረቦ። እሂ ዓረቦ፣ ተወሓይጥልካ ድዩ? ኣብ ዘይመንጠቢትክን ኣይትእትዋ ኢድክን። ትም! ኪኖ ደረትኩም ነፊሕኩም ምኻድ፣ ኪኖ ርእሰይ ቀቢረ ምኻድ ዝዓቢ ዘረባ የለን። ብዝፈጸምካዮ ጌጋ ርእስኻ ከተድንን ንቡር እዩ። ሕጂ ዘዛርበና ዘሎ ግን ነዚ ወለዶ እዚ ምምጓስና ስለ ዝተቃወምካ እዩ። ዋዕ እንዳኣሉ ወልፋስ ገይሩ ፈጢርኒ እንትጓለ እሺ። በል ክትፈልጥ፣ እዚ ወለዶ እዚ ብስነ ፍልጠታዊ ምርምሩ ዝለዓለ፣ ምህዝኡን ሰንዕኡን ዝሓየለ፣ ንድንቁርናን ድኽነትን ዝሰዓረ ሓያል ወለዶ እዩ። ሓቂ ዘረባ እዩ። ይቕሬታ ግበሩለይ፣ ክጽንበረኩም ዶ? ኣርሕብ ዝወደይ፣ ባብና ርሑብ እዩ። ዕላልኩም ቁርጽራጽ ዛንታ ክንሱ ኣዝዩ እዩ መሲጡኒ። ንስኻ ግዳ ናትና፣ ዘይናትና እውን ብዛንታና ይምሰጡ እዮም። ዕላል ዓበይቲ ይፈቱ እየ እሞ፣ ናትኩም ግን ፍሉይ እዩ። ቁርጽራጽ ዛንታ እንዳበልካዮስ መሲጥካ ኸኣ? ናብ ምሉእን ምቁርን ዛንታ ስለ ዘእንፍት ኣዝዩ እዩ መቂሩኒ። ኣፍቂሩኒ እንዳበለ ደኣ ናበይ እዩ ዝኸይድ? ሰልኪኒ ክብል ከይከውን። እዋ። እሂ ደኣ፣ ካብ ምቁር ዶ ደኣ ይህደም ኮይኑ? ወይለይ፣ ወይለይ ቆልዓ ተጸሊሉ። ሓንቲ ጽላለ የብሉን። ሰልችይዎ እዩ። ቅጭ መጺዎ። ኣንታ ናበይ ደኣ እዩ ንድሕሪ ዝመልሰና? ኢልና እኮ ኢና። ናእዳን መጎሰን በዚሑ። ኣንታ ናበይ እዩ ደሊና? በጃኻ እባ ደው በል። ንዕርብርብ ምስ ጠፋእና ኣይኮነን በጃኻ። ደው በል ኣንታ ወዲ። ደንበር ጥዕና ኣለዎ እዩ። ብዘይ ሕማም ሳልስቲ እባ ንዓና ከጥፍኣና። ስማዕ እስኪ፣ ብኽንድዚ ናህሪ ንድሕሪት ትመልሰና እንታይ እዩ ጸገምካ? ጽጋብ እምበር እንታይ ጸገም ክህልዎ? ተጸበይቲ ክራማት ከይንኸውን ኢልኩም ቅድሚ ክንደይ ዓመታት ዝሃነጽኩሞ ዲጋ ኣብ መዓላ ውዒሉ ሽሻይ ብሽሻይ ምስ ኮነ ጽጋብ ሸንዲሕዎም። ዝግ እሞ በል ዓረቦ። ስማዕ እስኪ ዝወደይ፣ እንታይ ዝኾንካ ኢኻ? ዓወት ይበሃል። ጸሓፋይ እየ። ጸሓፊ ታሪኽ። ዶ? እወ፣ ብኡ እየ ተመሪቐ። ናበይ ደሊኻ ኢኻ እሞ ብኽንድዚ ናህሪ ንድሕሪት ትኸይድ? ኣብቲ ናትኩም ግዜ ክምለስ ደልየ። ዕላልኩም ምስ መሰጠኒ፣ ከማይ መናእሰይ ከለኹም ዘሕለፍኩሞ ክፈልጥ ንድሕሪት ክምለስ ብሂገ። ክጽሕፎን ክስንዶን፣ ንዝቕጽል ስጉሚ መወከሲ መታን ክኸውን። ንምውካስ ናብ ሕሉፍና ክትምለስ ጽቡቕ እዩ። ታሪኽ መወከስን ታሪኽ ሓበናን ስለ ዝኾነ። ካብኡ ተበጊስካ ናትካ ታሪኽ ክትሰርሕ ምኽኣል ድማ እቲ ዝመቀረ እዩ። ምኽንያቱ ታሪኽ ክትሰርሖ ዝያዳ ርዝነት ስለ ዘለዎ። ዝወዓለ ይንገርካ እንድዩ። ብህይወት ከለኹም ኣስንቑኒ። ብጽሑፍ ንወለዶታት ከስግሮ። እወ፣ ናጽነት ንምምጻእ ዝሓለፈ ውረድ ደይብ፣ ታሪኽ ቅያን ጽንዓትን፣ በዓል ዘካርያስ፣ በዓል ኑራን ሰዓብቶምን ተወኪሶሞን ወሪሶሞን ሰኒዶሞን እዮም። ንስኻ ድማ ነቲ ንሶም ዝሓለፍዎ፣ ማለት ዝዓነወት ሃገር ተረኪቦም ንምህናጻን ልኡላውነታ ንምኽባርን ዝሓለፍዎ ታሪኽ ተወከስ፣ ውረስ፣ ሰንድ። መንገዲ ታሪኽ ዝመርሑና ንሶም እዮም። ኣብቲ ውዕሎ እውን ኣብ ጎንና እዮም ነይሮም። ናብቲ ውዕሎ ዶ እሞ ክንኣቱ? ግርም። እዚ ዝረኣየካ ዘሎ ኩሉ በርባዕተ መኣዝኑ ብማዕበል ዝተረበሸ እዩ ነይሩ። ንኹሉ ወለዶ ነናቱ ማዕበል ኣለዎ። ሰብ ዝፈጠሮ ወይ እውን ናይ ተፈጥሮ ማዕበል። እቲ ገዳሲ ነገር ብኸመይ ትገጥሞ ምፍላጥን ብዘይ ብኣኻ ዝብድሆ ከም ዘየለ ምዝካርን እዩ።